ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኹም አናሃኹም ሰላሃዲኔ ሎም ድማ ነዝማዓልት ዝኾውና ህይወት ቃል ክንካፈሊና እዚ ንዝበለ ጸማዓልት ዝበለ ጸቃል ንካፈለሉ ፕሮግራም ናዩ ሃሌሉያ ሎም ንካፈሎ ቃል ህዝባ አምላክ አቀዲሙ ዘይነበረ ፍጥረት እዩ ንብል እዩ ህዝባ አምላክ አቀዲሙ ዘይነበረ ፍጥረት እዩ እንታይ ማለት እዩ ህዝባ አምላክ አቀዲሙ ዘይነበረ ፍጥረት እዩ ህዝባ አምላክ አቀዲሙ ዘይነበረ ፍጥረት እዩ ማለት ህዝባ አምላክ ሓድሽ ፍጥረት እዩ ማለት እዩ መጽሐፍ ቅዱስ ክዛረብ ኮሎ ካልኣይ ቆሮንቶስ ምዕራፍ 5 ከምዚ ይብል ጥቕሲ 17 ስለዚ ሓደ እኳ ብክርስቶስ እንታ ኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ኢሉ ሃሌሉያ ሪኢኹም ስለ ህዝባ ኣምላኽ መጽሓፍ ቅዱስ ክዛረብ ከሎ ኣቐዲሙ ቅድሚ ዛ ሓድሽ ፍጥረት ሓደ ብሉይ ዝኾነ ህይወት ከም ዝነበረ እቲ ብሉይ ሓሊፉ ኢሉ ድማ ኣምፂልና ኣሎ እዚ ብሉይ ዝብሎ ዘሎ ነቲ ካብ ቀዳማይ ኣዳም ብውድቀት ዝመፀ ማንነት ስእሊ እዩ ዝዛረብ ዘሎ ስለዚ እዚ ሕጂ ቀፂሉ ሓድሽ ፍጥረት ዝብሎ ዘሎ ግን እቲ ብክርስቶስ ኢየሱስ ዝተቐበልናዮ ንእግዚኣብሔር ህዝቡ ክንከውን ዝገበረና ንኣምላኽ ዘኽብር ካብ ኣምላኽ ዝመፀ ህይወት ካብ ምድሪ ዘይኮነ ስእሊ እዩ ዝዛረብ ዘሎ እዚ ፍጥረት እዚ ኣዝዩ ብሉፅ ፍጥረት ናይ እግዚኣብሔር እዩ እዚ ፍጥረት እዚ ከምቲ ኣቐዲሞ ኣብ ምድሪ ዝነብር ዝነበረ ፍጥረት ኣይኮነን ኖ ስለዚ መፅሓፍ ቅዱስ ከምኡ ስለ ዘይኮነ ሓድሽ ኢልዎ ሓድሽ ሓድሽ ማለት ድማ ኣቐዲሙ ዘይነበረ ማለት እዩ ኣቐዲሙ ዘይነበረ ማለት እዩ ሃሌሉያ ስለዚ ህዝቢ ኣምላኽ ኣብ ፍልይ ዝበለ ክላስ እዩ ዘሎ ማለት እዩ ርኢኹም ካብቲ ካልእ ህዝቢ እዚ ህዝቢ እዚ ፍልይ ዝበለ እዩ ምክንያቱ ኖርማል ኣይኮነን እዚ ህዝቢ እዚ እዚ ህዝቢ እዚ ከም ፍቓድ ኣምላኽ ካብ ኣምላኽ ዝተወልደ ናይ ላዕሊ ህይወት ዘለዎ ህዝቢ እዩ ህዝቢ ኣምላኽ ማለት ካብ ኣምላኽ ዝመፀ ካብ ኣምላኽ ዝተወልደ ህዝቢ እዩ ደስ ይብልኩም ብክርስቶስ ሓደሽቲ ፍጥረት ምዃንኩም ብትኽክል ንእግዚኣብሔር ኣምላኽ ከም ፍቓዱን ከም ሓሳቡን ከም ልቡን ኢኹም እግዚኣብሔር ኣምላኽ ንዓና ክርኢ ከሎ ባህ እዩ ዝብሎ ንምንታይ ተልኩም ውኒ ካብ ፍቓዱ ኢና ተወሊድና ካብ ሓሳቡ ኢና ተወሊድና ህዝቢ ኣምላኽ ፍጥረት እዩ ህዝቢ ኣምላኽ ብሉፅ ፍጥረት እዩ ህዝቢ ኣምላኽ ኣቐዲሙ ዘይነበረ ፍጥረት እዩ እዚ ህዝቢ እዚ ካልእ ክላስ እዩ ዘለዎ ስለዚ ካብ ሎሚ ንድሓር ስለ ገዛ ርእስኩም ክትሓስቡ ከለኹም ከምቲ ኣቐዲሙ ዝነበረ ህይወት ብብዙሕ ድኻም ብብዙሕ ውድቀት ብብዙሕ ረደይብ ዝኸይድ ሕጂ ግን ከምኡ ዓይነት ህይወት ዘለኩም ጌርኩም ከይትሓስቡ ኖ እቲ ሓደ ሰብ ከም ድዛረቡ ኣይትዛረቡ እቲ ኣቐዲሙ ዝነበረ ፍጥረት ክሓምም ይኽእል እዩ ክጭነቕ ይኽእል እዩ ክወድቕ ይኽእል እዩ ክትስእ ይኽእል እዩ ግን ህዝቢ ኣምላኽ ግን ከምኡ ይኮነን ኣይወድቕን እዩ ኣይሓምምን እዩ ኣይጭነቕን እዩ ንምንታይ ተልኩም ውኒ እዚ ህዝቢ እዚ ካልእ ዓይነት ህይወት ዘለዎ ህዝቢ እዩ ቋንቋኹም ቀይርዎ ኣተሓሳስባኹም ቀይርዎ ናይ እግዚኣብሔር ህዝቢ ኢኹም ማለት ካብ ኣምላኽ ኢኹም ተረኺብኩም ማለት እዩ ናይ ኣምላኽ ህዝቢ ኢና ማለት ካብ ኣምላኽ ኢና መፂና ማለት እዩ ሃሌሉያ ስለዚ ብጎይታ ደስ ይበልኩም ንስኹም ሓደሽቲ ፍጥረት ኣቐዲሞም ዘይነበሩ ኢኹም ንስኹም ከምቲ ኣቐዲሙ ዝነበረ ማንነት ኣይትልክዑን ኢኹም ኖ ሓደሽቲ ካብ ኮንኩም ናትኩም መለክዕ ድማ ሓድሽ እዩ ኢየሱስ ክርስቶስ ንዘለዓለም ጎይታ እዩ ኣነ ብክርስቶስ ሓድሽ ፍጥረት እየ በሉስከ ኣነ ብክርስቶስ ሓድሽ ፍጥረት እየ ከምቲ ኣቐዲሙ ዝነበረ ኣይኮንኩን ኣነ ናይ ላዕሊ እየ ኣነ ካብ ኣምላኽ እየ ኣነ ከም ልቡ እየ ኣነ ከም ፍቓዱ እየ ኢን ጂሰስ ማይቲ ኔም ህዝቢ ኣምላኽ ሓድሽ ፍጥረት እዩ ኣሜን ስለዚ ሎሚ ንጎይታ ናይ የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ እዛ ጸሎት እዚኣ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ እዳ ሓጢኣተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ
يأمن الله يسوس كريستوس ناي هيوتي غويتا ايو يسوس كريستوس املاخي مدحاني ايو كابزا ساعات نكريستوس بمقبالي حدش فترت ولود املاخ كوين الله منفس قدوس بشم يسوس بامنت ناوشتي يقبلك الله آمين ازي اتصلوا تصلوهم بتحمقوا حقوسكم بزب تحت زلو ادراشانا كونتاكت غورنا يهم سدليكم حاجه كن لخلكم هنا شالوم.